كما يتوعلو كبرات تخاتاتلتي فنوى ايري تي في نلوم سولوس 24 نحاسة فرق معالتن فرقان ستدالوا زيناهم مسنادونا حزنا لكم كريمنا لونا نمكتالكم بخبر زعدم ماكدا حقوسي بقاند نتبتاتو فيلم ሚኒስትር ጉዳያት ወጻኢ ኤርትራ ትማሊ ኣብ ዘውፅኦ መግለጺ ንዘይ ሕጋዊ ተግባራት ኣሜሪካ ኮኒኑ ፕሮጀክት ሕርሻ ሓልሓለ ንነበርቲ ርሒብ ናይ ስራሕ ዕድል ፈጢሮም ተምሃሮ ንዞባታት ናቕፋናፍ ዓበትን ዝተመደበሎም ወፍሪ ልምዓት ብዓወት ዛዚሞም ጣሊባን ሃገራት ምዕራብ ወገናትን ካብ ኣፍጋኒስታን ዘውፅኣሉ ግዜ ክናውሕ ንዝቐረበ እማመ ነጺግዎም ኣብ ሄይቲ ምንቅጥቃጥ ምድሪ ብዘውረዶ ዕንወት ልዕሊ ፍርቂ ሚልዮን ህጻናት በኣሉታ ከም ተጸልዉ ተገሊጾም ግብጺ ምስ ወሽመጥ ቃዛን ዘራኽባ መስመር ራፋሕ ከም ዝዓጽወት ተፍሊጣ ዝርዝር ዜና ሚኒስትር ጉዳያት ወጻኢ ኤርትራ ትማሊ ኣብ ዘውፅኦ መግለጺ ንዘይ ሕጋዊ ተግባራት ኣሜሪካ ኮኒኑ ሙሉእ ትሕዝትኡ ናይቲ ጋዜጣዊ መግለጺ ይስዕብ ኤርትራ ንዘይ ሕጋዊ ተግባራት ኣሜሪካ ትኾነን ምምሕዳር ኣሜሪካ ዘይቅቡል ክስታቱ ኣንጻር ኤርትራ ብምቕጻል ኣብ ልዕሊ ሓለቓ ስታፍ ሓይልታት ምክልኻል ኤርትራ ናይ እገዳ ስጉምታት ከም ዝወሰነ ኣፍሊጡሎ መንግስቲ ኤርትራ ነዚ መሰረት ዘይብሉ ጠቐነን ምጉጣጥን ብቓልን መንፈስን ነጺጉ ይኹንኖ ምምሕዳር ኣሜሪካ ኣንጻር ኤርትራ ከምዚ ዝበለ ጠቐነ ኸካይድ ሓድሽ ኣይኮነን ሚኒስትር ጉዳያት ወጻኢ ኤርትራ ቅድሚ ሕጂ ብ13 መጋቢት 2021 ንጸሓፊ ጉዳያት ወጻኢ ኣሜሪካ ብዝሃቦ መልሲ ንዝንብዑን ዘይተጨበጠን ናይ ሚድያ ጸብጸባት መሰረት ብምግባር ኣብ ከምዚ ዝኣመሰለ መደምደታታት ምብጻሕ ዝሕዝን እዩ ኣብ ደብዳቤኻ ንዝሓለፈ 30 ዓመት ተኸታተልቲ ምምሕዳራት ኣሜሪካ ኣንጻር ኤርትራ ሒዞሞ ዝጸንሑ ፖሊስታት ቃንኡ ዘይምልዋጡ ከም ዘርመመኒ እናገለጽኩ ኣብ ዝርዝራት ከይኣትኹ ምስ ግዜ ክፍወስ ዘለኒ ተስፋ ክገልጽ ደሊ ክብል ገሊጹሉ ነይሩ ከምዚ ዝኣመሰለ ጠቐነታት ክደጋገምን ትሚሉ ክሕለፍን ስለ ዘይግባእ መንግስቲ ኤርትራ ምምሕዳር ኣሜሪካ ሓቅን ጭብጥን እንተልይዎ ጭብጥታቱ ናብ ናጻ ፈረድቲ ኣካላት ኣቕሪቡ ክሲ ክምስርትን ክምጉትን ይዕደም መንግስቲ ኤርትራ ንባይቶ ጸጥታውን ነዚ ዝደጋገም ዘሎ ግህሰትን ዘይግቡእ ርግጸት ኣህጉራዊ ሕግን ልኡላውነት ሃገራትን ህዝብታትን ከዓግቶን ደው ከብሎን ይጽውዕ ሚኒስትሪ ጉዳያት ወጻኢ ኣስመራ 23 ነሐሴ 2021 እቲ ንሚኒስትር ጉዳያት ወጻኢ ኤርትራ ብመንገዲ ኤምባሲ ኣሜሪካ ኣብ ኣስመራ ዝተመሓላለፈ ዲፕሎማስያዊ መልእኽትን ጸሓፊ ጉዳያት ወጻኢ ኣሜሪካን ሚኒስትር ጉዳያት ወጻኢን ኣብ መጋቢት 2021 ዝተለኣኽዎ ደብዳቤታትን ኣብ ዝቕጽል መዓልታት ከም ክፋል ናይዚ መግለጺ እዚ ናብ ህዝቢ ክዝርጋሕ እዩ ፕሮጀክት ሕርሻ ሓልሓለ ጎኒ ዘካይዶ ንጥፈታት ሕርሻዊ ልምዓትን ምርባሕ ናይ ጸባ ከብትን ንነበርቲ ርሒብ ናይ ስራሕ ዕድል ፈጢሩ ከም ዘሎ ተሓቢሮም ሳምራዊት ሊብዮ ዘዳለወቶ ዜናዊ ጸብጻብ ይስዕብ ኣብ ንኡስ ዞባ ድባርባ ተረኪኑ ዝርከብ ፕሮጀክት ሕርሻ ሓልሓለ ንነበርቲ ናይቲ ከባቢ ርሒብ ናይ ስራሕ ዕድል ፈጢሩ ከም ዘሎ ኣብቲ ፕሮጀክት ሓላፊ ትካል ምምዕባል ጸባን ውጽኢቱን ኣቶ ተኽለ ለገሰ ሓቢሩ ነበርቲ ናይተን እቲ ፕሮጀክት ዝርከቦ ከባቢ ዘለዎ ዓድታት ብሕርሻ ዝነባበሩ ምዃኖም ዝጠቐሰ ኣቶ ተኽለ ብዘለዎም ተመክሮ ኣብቲ ፕሮጀክት ኣድማዕ ስራሓት ይዓሙ ከም ዘለዎ ኣረድዩ ፕሮጀክት ሕርሻ ሓልሓለ ጎኒ ዘካየዶ ንጥፈታት ሕርሻዊ ልምዓትን ምርባሕ ናይ ጸባ ከብትን ኣብቲ ከባቢ ንዝርከቡ ወገናት ቀጻሊ ናይ ስራሕ ዕድላት ምፍጣርን
ቴክኖሎጂ ምስጋርን ካብ ቀንዲ ዕላማታቱ ምዃኑ ብምግላጽ ድሮ ኣብቲ ከባቢ ዝርከባ ሓያሎ ዓድታት ተጠቀምቲ ኮይነን ከም ዘለዋ ኣነጺሩ ነበርቲ ናይቲ ከባቢ ብወገኖም እቲ ፕሮጀክት ኣብ መነባብሮኦም ለውጢ ክገብሩን ነብሶም ክኽእሉን ኣብ ርእሲ ምሕጋዙ ተመክሮ ልምዓት ጀራርዲንን ዘመናዊ ምርባሕ ከብትን ይቐስምሉ ከም ዘለዎ ገሊጾም ኣብ 2017 ዝተበገሰ ፕሮጀክት ሕርሻ ሓልሓለ ኣብዚ እዋን እዚ ዘመናዊ መሳርሕታት ዝዓጠቐ ትሕቲ ቅርጺ ኣዋዲዱን መንእሰያት ሞያውያን ዓጢቑን ንጥፈታቱ የሰላስል ከም ዘሎ ይፍለጥ ኣብ ንኡዞባ ጊንዳዕ ትግባረ መደባት ኮም ዝመርሖ ከባቢያዊ ጽሬት ዝግምግም ኣብ ማሕደርቲ 17 መምሕዳራት ከባቢን ኮሚቴ ጽሬትን ዝተሳተፉ ርክብ ብ18 ነሓሰ ተኻይዶም ሓለፊ ኣገልግሎት ጥዕናት ንኡዞባ ነርስ መኮነን ገብረ መድህን ኣብ ዘቕረቦ ጸብጻብ ሸፈነ ኮም ዝመርሖ ከባቢያዊ ጽሬት ኣብ ከተማ ጊንዳዕ 99 ሚእታዊት ብደረጃ ንኡዞባ ግን 62 ሚእታዊት ጥራይ ምዃኑ ብምሕባር ብፍላይ ኣብ መምሕዳራት ከባቢ ነፋሲት ላዕይተንን ማይ ሓባርን ብሰንኪ ሰበኽሳግማዊ መነባብሮ ድሩት ዝጸንሐ ተግባራት መደብ ንምቅልጣፍ ተበግሶ ተወሲዱ ከም ዘሎ ገሊጾም ብሰንኪ ዘይንጹህ ከባቢ ዝመሓላለፍ ሕማማት ንምውጋድ ንትግባረ ዝተበገሰ መደባት ክሳብ መወዳእታ ዓመት ብምልኣት ክትግበር ብውህደት ክስራሕ ዘዘኻኸረ ነርስ መኮነን ከም ኣካል ናይቲ መደብ ኣብ ማእከል ከተማ ጊንዳዕ ህዝባዊ ዓይኒ ምድሪ ክዋደድ ምዃኑ ሓቢሮም ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቄሕ ባሕሪ ኣቶ ረዘነ ፍስሓ ብወገኑ ንዞባ ጊንዳዕ ኣብ ሸፈነ ኮም ዝመርሖ ከባቢያዊ ጽሬት ብደረጃ ዞባ ኣዝያ ድሒራ ከም ዘላ ብምጥቃስ ኣብ ማሕደርትን ኮሚቴ ጽሬትን ነዚ ጉዳይ እዚ ብንቕሓት ጠሚቶም ኣብ መፈጸምትኡ ክበጽሑ ጻዕርታቶም ከሕይሉ ኣዘኻኺሮም ቀንዲ ዕላማ ኮም ዝመርሖ ሓበራዊ ከባቢያዊ ጽሬት ሸፈነ ዓይኒ ምድሪ ጥራይ ዘይኮነ ንቕሓት ሕብረተሰብ ኣብ ተጠቃምነቱ ዝበለ ኣብ ጨምበር ሚኒስትር ጥዕና ሓላፊ ከባቢያዊ ጽሬት ኣቶ ሓጎስ ሜልክያስ እቲ ኣብ ግዚኡ ክዛዘም ዘይከኣለ መደብ በቲ ወፂኡ ዘሎ ውጥን ንኽዛዘም ሓበራዊ ጻዕሪ ከም ዝሓትት ኣገንዚቦም ተሳተፍቲ ብግድኦም ኣብ ዝተፈላለያ ትካላት ንዝረአ ክፍታታት ብምጥቃስ ኣብ ማእከል ከተማ ጓሓፍ ክውገደሉ ቢዶናታት ክዳሉ ተላብዮም ተምሃሮ ካልኣይ ደረጃ ንኡዞባታት ናቕፋናፍ ዓበትን ካብ 7 ሓምለ ጀሚሮም ንወርሒ ዘካየድዎ ኣብ ምዕቃብ ማይን ሓመድን ምትካል ፈልስታትን ምኹስኳስ ኣግራብን ዘተኮረ ወፍሪ ልምዓት ብዓወት ዛዚሞሞም ኣብ ንኡዞባ ናቕፋ ኣብ 3 ነቁጣታት ዝተዋፈሩ 192 ተምሃሮ ልዕሊ 12000 ሜትር ዛላታትን 3000 ሜትር ኪብ ከትርታትን ክሰርሑ ከለው ልዕሊ 8000 ሜትሮ ዛላታት ከም ጸገኑን ልዕሊ 9000 ኣግራብን በለስን ከም ዝተኸሉን ቤት ጽሕፈት ሕርሻት ንኡዞባ ሓቢሮም ኣብ ንኡዞባ ኣፍዓበት ምምሕዳራት ከባቢ ናሮ ኣንስ ቀላመትን ከተማ ኣፍዓበትን ብዝተኻይደ ተመሳሳሊ ወፍሪ ድማ 7000 ፈልስታት ገረብ ኣብ ትካላት መንግስቲ ኣብያተ ትምህርቲ ጎደናታት መንበረ ኣባይትን ካልእ ቦታታትን ከም እተተኽለ ንምሕላውን ንምክንኻኑን ካብ መደብ ወፂኡ ከም ዘሎ ተሓቢሮም ኣዋሃዲ ወፍሪ ልምዓት ተምሃሮ ኣብ ዞባ ሰሜናዊ ቄሕ ባሕሪ መምህር ፍስሓ ጼንተኪያ ኣብ ዝሃቦ ሓበሬታ ተምሃሮን ኣይለቶምን ንዘርኣይዎ ትግሃትን ተወፋይነትን ሞጊሱም ውዳበ ሰራሕተኛታት መንእሰያት ሃማተ ዞባ ደቡባዊ ቄሕ ባሕሪ ኣብ ኣፋምቦ ንኡዞባ ማእከል ደንካልያን ዝርከባ 8 ስድራ ስዋዕት 24,000 ናቕፋ ደገፍ ገይሮም ምሕጋዝ ስድራ ስዋዕት መንግስቲ ጥራይ ዝግደፍ ዕማም ስለ ዘይኮነ ብውልቅን ብጉጅለን ዝተፈላለዩ ሓገዛት ክግበር ምጽንሑ ዝሓበረ ሓላፊ ሃማተ ዞባ ደቡባዊ ቄሕ ባሕሪ መንእሰይ ዑስማን ዓብደልቃድር እዚ ብኣባላት ውዳበ ጨንፈር ሰራሕተኛታት መንእሰያት ተገይሩ ዘሎ መቕጸልታናቱ ምዃኑን ኩሉ ክስዕቦ ከም ዝግባእን ገሊጾም ኣካይድ ስራሕ ምምሕዳር ንኡዞባ ማእከል ደንካልያ ኣቶ ኣድም ዓብደላ ብወገኑ ኣቐድም ኣቢሉ ኣብቲ ንኡዞባ ስድራ ስዋዕት ንምሕጋዝ ዝተፈላለዩ ንጥፈታት ክካየድ ምጽንሑ ብምሕባር ኣብ መጻኢተን ስድራ ቤታት ዝያዳ ተረባሕቲ ዝኾናሉ ባይታ ንምፍጣር ከም ዝስራሕ ኣፍሊጦም እዚ ከምዚ ኢሉ እንከሎ ሃማተ ንኡዞባ ማእከል ደንካልያ ኣብ ኣፋምቦ ብምርባሕ ንህቢ ዘሰልጠኖም 15 መንእሰያት ኣመሪቖም ኣብ ማሕዳር ምምሕዳር ከባቢ ኣፋምቦ ኣቶ ሓሎ ኢጋሕለ ኣብ ዝሃቦ ሓበሬታ እቲ ስልጠና ኣብቲ ከባቢ ብልምዳዊ ኣገባብ ክካየድ ንዝጸንሐ ንጥፈታት ምርባሕ ንህቢ ብዝማዕበለን ዝያዳ ብዘድምዕን ኣገባብ ንምክያዱ ዝሕግዝ ምዃኑ ብምጥቃስ ተመሳሳሊ ስልጠናታት ክውደብ ተማጺኖም ንዜናታት ወጻኢ ክቡራት ተኸታተልትና ድሕሪ ዝሓጻር መሰጋገሪት ክንምለስ
ኣብዜናታት ወፃኢ ዕጡቕ ሓይሊ ጣሊባን ሃገራት ምዕራብ ዜጋታትን ምስ እንዝ ተሓባበሩ ዝነበሩ ኣፍጋናውያን ዘውፅአሉ ግዜ ክናዋሕ ንዝቐረበ እማመ ነፂግዎም ካብ መፋረቕ ናይ ዝወርሒ እዚ ኣስታት 40,000 ኣባላት ዲፕሎማሳዊ ማእከላትን ተሓባበርታ ዝነብሩን ካብ ኣፍጋኒስታን ከም ዘውፅአት እትገልጽ ኣሜሪካ ዝተረፉ ንምውፃእ ወተሃደራዊ ህላዊኣ ኪኖ 31 ነሓሰ ክቕፅል ከም ዝኽእል ፕረዚደንት ጆ ባይደን ኣብ ሳልስቲ እዚ ምእማቱ ይዝከር። ይኹን እምበር ጣሊባን ባዕዳዊ ሰራዊት ክሳብ 31 ነሓሰ ጠቕሊሉ ክወፅእ ከም ዘለዎ ብምሕባር ድሕርቲ ተወሲኑ ዘሎ ግዜ ኣብ ኣፍጋኒስታን ዝጸንሕ ዝኾነ ይኹን ግዳማዊ ሓይሊ ተቐባልነት ከም ዘይብሉ ኣረዲኦም። ጣሊባን ካብ ዝሓለፈ 14 ነሓስተ ንኣፍጋኒስታን ድሕሪ ምቁፅጻሩ ሰራሕተኛታት ኣሜሪካን ካልኦት ሃገራት ምዕራብን ዝነበሩ ኣፍጋናውያን ካብቲ ሃገር ንምውፃእ ናብ ማዕርፎ ነፈርቲ ካብል ክውሕዙ ከም እተረኣዩ ይሕበር። ምስቲ ዕግርግር ብዝተሓሓዘ ዛጊት ልዕሊ 20 ሰባት ከም እተቐትሉ ጸብጻባት ይጠቕሱም። ብሰንኪ ግዳማዊ ምትእትታው ዝሰዓበ ቅልውላው ኣፍጋኒስታን ካብ ዝኸፍአ ናብ ዝበኣሰ ይኸይድ ከም ዘሎ ምስ ኩነታት ሃገር ቅርበት ዘለዎም ወገናት ይገልጹ። ኣብ ሄይቲ ብ14 ነሓሰ ዝተኸስተ ሓደጋ ምንቅጥቃጥ ምድሪ ብዘውረዶ ዕንወት ልዕሊ ፍርቂ ሚልዮን ህጻናት በኣሉታ ከም እተጸልዉ ንጸብጻብ ውድብ ሕብራት ሃገራት ብምጥቃስ ማዕከናት ዜና ኣቃሊሐን። በቲ ህይወት ልዕሊ 2200 ሰባት ዘቐዘፈ ባህርያዊ ሓደጋ ልዕሊ 130,000 መንበሪ ኣባይቲ ከም ዝዓነወ ዝተቐስቶም ጸብጻባት መብዛሕትኦም ነበርቲ ናይቲ በኣሉታ ዝተጸልወ ደቡብ ሸነኽ ሄይቲ ኣብ ቴንዳታትን ጊዜያዊ መጽለይታትን ተዓቒቦም ከም ዘለዉ ይዝሕበር። እቶም ህጻናት ብሕጽረት መግቢ፣ ጽሩይ ዝስተ ማይ፣ መድሃኒትን ካልእ መሰረታዊ ጠለባትን ይሰቃዩ ከም ዘለዉ ዝተቐስቶም ጸብጻባት መብዛሕትኦም ንተመሓላለፍቲ ሕማማት ዝተቓልዑ ምዃኖም ሓቢሮም። በቲ ሓደጋ ምንቅጥቃጥ ምድርን ንዕኡ ዝሰዓበ ህቡብላዊ ማዕበልን መስመራት ጽርግያን ካልእ ትሕቲ ቅርጽን ብምዕናው መሰረታዊ ጠለባት ንምቕራብ ንዝካየድ ስርሒት በዳሂ ገይርዎ ከም ዘሎ እዩ ዝግለጽ። ኣብ ሄይቲ ብዘጋጠመ ምንቅጥቃጥ ምድሪ ልዕሊ 12,000 ሰባት ክቆስሉ እንከለዉ 334 ካልኦት ዛጊት ዳሃዮም ከም ዘይተረኽበ እዩ ዝሕበር። ግብፂ ምስ ወሽመጥ ቃዛ ንዘረኸባ መስመር ራፋሕ ንፀጥታዊ ምኽንያት ከም ዝዓፅወት ተፍሊጣ። እቲ ስጉምቲ ኣብ ዝሓለፈ ቀዳማ ሰንበት ኣብ መንጎ እስራኤልን ምንቅስቓስ ሓማስን ድሕሪ ዝተፈጥረ ሓድሽ ወተሃደራዊ ምትፍናን ተወሲዶም። ካብ ሓማስ መጥቃዕቲ ሮኬት ከም እተኻየደላ ዝኸሰሰት እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታቱ ደብዳብ ነፋሪት ከም ዘካየደት ይዝከር። እስራኤል ንዝወሰደቶ ስጉምቲ ዝተቃወመ ሓማስ ናይ መልሰ ግብሪ ስጉምቲ ከም ዝወስድ የጠንቅቕ ብምህላው እቲ ኩነታት መሊሱ ክኸርር ከም ዝኽእል ወተሃደራውያን ተንተንቲ ይእምቱ። ኣብ ዝሓለፈ ወርሒ ጉንበት ኣብ መንጎ ሰራዊት እስራኤልን ሓማስን ብዝተኻየደ ምልውዋጥ ከቢድ ብረት ካብ ክልቲኦም ልዕሊ 250 ከም ተቐትሉ አይርሳዕን። ትማሊ 23 ነሓሰ ኣብ ከባቢ ከተማ ሳኦ ፓውሎ ብራዚል ኣብ ዝርከብ ዕሙር ጫካታት ብዝተኸስተ ሓደጋ ባርዕ ሞረር ልዕሊ 1200 ሄክታር ከም እተሃሞኸ ህዝቢ ብብዝሒ ናብ ዝርከቦ ከባቢታት ብምልሓሙ ድማ ስግኣት ከም ዝፈጠረ ተገሊጹ። እቲ ባርዕ ኣብ ቁፅፅር ንምውዓል ብመካይንን ሄሊኮፕተራትን ዝተደገፈ ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ይዝሕበር ዘሎ። እቲ ባርዕ ወዲቓ ብዝተሓምሸሸት ብውዒ ኣየር ዝተጓዓዘ ባሉን ብዘሰዓበ ዝገልጹ ሰመ ሲቪላዊ ድሕነት ብራዚል ብደረቕን ብርቱዕ ንፋስን ተደፊኡ ኣብ ውሽጢ 1 ሰዓታት ናብ ሰፊሕ ከባቢ ከም ዘሕለሓመ ኣረዲኦም። ገለ ካብቲ ባርዕ ተኸሲትሉ ዘሎ ከባቢታት ስራሓት መጥፋእቲ ሓዊ ክትካየደሉ ኣሸጋሪ ብምዃኑ ምቁፅፃሩ በዳሂ ኮይኑ ከም ዘሎ ፍሊጦም። እዚ ከምዚ ኢሉ እንከሎ ኣብ ክፍለ ሃገር ካሊፎርኒያ ተኸሲቱ ዘሎ ባርዕ ንታሽዓይ መዓልቱ ቀፂሉ ኣብ ዘለወሉ መጠን ዘውርዶ ዕንወት ከም ዘየደ ተገሊጹ። እቲ ኣብ ዝሓለፈ ቀዳም ሰንበት ጥራይ ልዕሊ 12,000 ሄክታር ዝሃመኸ ባርዕ በጠቕላላ ኣብ ልዕሊ 42,000 ሄክታር ዕንወት ከም ዘውረደን 500 ጥራይ ኣብ ትሕቲ ቁፅፅር ክውዕል ከም ዝኽኣልን እዮም ጸባት መጥፋእቲ ሓዊ ክፍለ ሃገር ካሊፎርኒያ ዝሕብሩ ዘለዉ። ዜና ንምዝዛም ኣርእስቲ ዜና ክንደግም።
ሚኒስትር ጉዳያት ወጻኢ ኤርትራ ሶማሊያ ኣብ ዘውፅኦ መግለጺ ንዘይሕጋዊ ተግባራት ኣሜሪካ ኮኒኑ ፕሮጀክት ሕርሻ ሓልሓለ ንነበርቲ ርሒብ ናይ ስራሕ ዕድል ፈጢሩ ተምሃሮ ንዞባታት ናኣፋን ዓበትን ዝተመደበሎም ወፍሪ ልምዓት ብዓወት ዛዚሞም ጣሊባን ሃገራት ምዕራብ ወገናተን ካብ ኣፍጋኒስታን ዘውፅኣሉ ሕጊ ክናዋሕ ንዝቐረበ እማምን እጽይግዎም ኣብ ሄይቲ ምንቅጥቃጥ ምድሪ ብዘውረዶ ዕንወት ልዕሊ ፍርቂ ሚልዮን ህጻናት በኣሉታ ከም ተጸልው ተገሊጹ ግብጺ ምስ ወሽመጥ ቃዛን ዘረኸባ መስመር ራፋሕ ከም ዝዓጽወት ተፍሊጣ ንሎም ሰሉስ 23 ነሓሰ ፍርቂ መዓልትን ፈርኣን ዝተዳለወ ዜናዊ መሰናዶና ኣብ ዝተዛዚምሎ ዝቕጽል መደባትና ክትከታተሉ ብኽብሪ ንዕድም ብወገና ብሩህ መዓልቲ